سلام فتوات خاتلتي إيفن ميديا. لو من أقرب لكم مدباي قرم نديو مدباي قرم ندو أبسومون حدا جزي استفلا ليو أقرمتن أفكازة حزن حتر سنتاتن حكتاتن حيزات النخت متيا مدباتنا تفتي خمو لايك شير سبسكرايب مقبار كذا تاوعنا لابو استناي مكتال حق أنيا تاريخ أو ألخو أتو لما هايلي بحال ተወሊዱ ዝዓበየሉ ኣብ ኢትዮጵያዊ ከተማ ኣዲስ ኣበባ እዩ። ዝነብረሉ ሰፈር ጎፋ ካምፕ ይበሃል። ጎፋ ክትከዱ ትኽእሉ ሰባት ኣብ ጽርግያ ልክዕ ናብ ገብርኤል መደየቢ ጽግዕናይ ጽርግያ ጨሓም ሰያብ ኣረጊት ክዳን ለቢሱ ይርከብ። ኣብ 1980 ኣከባቢ ቢልዩ እስታሪክ ዝተፈጸመ ካብ ልቢ ዝፈቐሩ መናብርቲ ኢሉ ዝሓርያ ብሓጎስ ብደስታ ፍቕሪ ዝተመልአ ህይወት ዝነበሮም ብስሞም ዘይፀዋውዑ የኔ ፍቅር ውዴ የፍቅረከ ዝብል ቃላት ካብ ኣፎም ዕርፈን ዘይፈልጠ ቃላት እዮም ዝጥቀሙ ነይሮም። ኣብ ፍቕሪ ዓለም ዝተሓሉ መጻኢ ህይወቶም ነዊሕ ዝጥምቱ ሰባት ዝተፈላለዩ ኮነን ኮራርዩ ዝኸብድ ፍቕሪ ዘለዎም ሰባት እዮም ነይሮም። እንተኾነ ግን ካብ ዕለታት ሓደ መዓልቲ ኣቶ ለማ ሓደ ዓብ ዕድል ናይ ትምህርቲ ረኺቡ ናብ ኣሜሪካ ክኸይድ ብሕጋዊ ተፈቕደሉ። እቲ ዝተዋህቦ ዕድል ነቲ ካብ ልቡ ዘፍቅራ ተፍቅሮ ምቃል ጎኒ ምስ ነገራ ተንበርኪኻ ስለ ፍቕሪ ንኽትብል እናበለት ስርንዛሕና ነበዐት ገዲፍዋ ከምዘይከይድ ቀጻሊ ምስኣ ንኽነብር ቃል ከኣትወላ ለመነቶ። ንሱ ድማ ኩሉ ድሕሪ ከም ዝሰርዖን ካብ ክዝበልፅ ከምዘይብለይ ትፈልጥ ኢኺ ንስኻ እኮ ንዓይ ኩሉ ነገር ኢኺ እናበለ በቲ ንልብኻ ዘረስርስ ፍቕራዊ ቃላት ኣምሓርኛ ገይሩ ኣረጋግኣ። ከምዘይከይድ እውን ቃል ኣተወላ። ህይወቶም እውን ከም ቀደሞም ሓቢሮም ክነብሩ ጀመሩ። ንዓኣቶም ዝረኣየ ሰብ እንታይነት ፍቕሪ ብዙሕ ካብኣቶም ይመሃር። ብፍቕሮም ቅነ ዝሓደሮም ሰባት እውን ውሕዳት ኣይኮኑን። ክወፁ ከኣቱ ዝረኣይዎም ሰሓቖም ምትሕቑቓፎም ዝገረሞም ዘበሉ ስርሖም ክሳብ ዝርስዑ ይኾኑ። እንተኾነ ግን ካብ ዕለታት ሓደ መዓልቲ ሓደ ታሪኾም ዝቐይር ነገር ተፈጥረ። ለማ ብናይ ሓንቲ ግዜ በደል ህይወቱ ሙሉእ ዘባላሸወት ዕድሚኡ ሙሉእ ኣብ ሕልፍ ከተንብሮ ዝኸኣለት ተካል ዕለት ህርግ በለቶ። ናተይ ኢሉ ዝኣመና የዒንቱ ብጀካ ንዓኣ ካልእ ከይጥምታ ዘዕወረተን ልቡ ካልእ ጓል ሂዋን ከይትፍቅር ዝሓየረቶ ናይ ሎሚ ፍቃሪተይ ናይ ጽባሕ ሓደ ደቀይ ኮይና ቤተሰብ ክምስርተላ ኢሉ ዝሓሰባ ናይ ልቢ ፍቃሪቱ ሓደ መዓልቲ ከም መደቀሲኡ ክበራበር ኢሉ የዒንቱ ምንቃሕ ምስ ኣበዮ የኔ ፍቅር እንዴት ኣደርሽ ኢሉ ክስዕማ ኢሉ ሃሰስ እንተበለ መተልኣት ተቐበሎ። ተበራቢሩ ተንሲኡ ቁርሲያ ተዳሉ ዘላ ኢሉ ንኽሽነኽሪያ እንተምርሐ ወይ ጓላይ ጸንሐትን ካይ ናብ ዘይብሉ ቦታ ተሸርበት። ናተይ ናይ ብሂነ ኢሉ ዝኣመና ሙሉእ ልቡ ኣብኣ ዘዕረፈላ ጓል ናብ ዝኸይደ ዘይብሉ ካብ ጎኒ ተሰወረቶ። ድሕሪ ገለ ዋርሕ ሃገራ ገዲፋ ናብ ኣሜሪካ ከም ዝኸደት ሰምዐ። ወላ እውን ጭራም ወረቐት መምኽኔታ ይኹን መፋነዊ መልእኽቲ ዘይብላ ተዓዝረት። ኣቶ ለማ ክኣምን ኣይከኣለን። ኣብታ ብፍቕሪ ሰሓቕ ፀወታ ዝመልኣ ቤቱ በይኑ ተረፈ። ገለ መዓልታት ምስ ገበረ ኣብታ ንመወዳእታ ግዜ ተረኺቦም ናብ ገጹ ዘምርሑላ ኩሉ ግዜ ዝረኸቡላ ዝነበሩ ቦታ መዓልታዊ እናተመላለሰ ክጽበያ ጀመረ። ከምዚ እናበለ ንጎሆ ይመጽእ ምሸት ንቤቱ ይኸይድ ጽባሒት እውን ይምለስ እናበለ ነዊሕ ዓመታት ጸንሐ። ንዓኣ እናዘክረ ንኽትመጽእ ከም ዝቖፀራ ንላዕሊ ንታሕቲ ግልጽልጽ ክብል ይውዕል። ምሸት ንምሕደር እዩ ይብገስ። ኣብዚ ሕጂ እዋን ለማ ኣብ ጀሞ እዩ መንበር እዩ። ንስለታ ዘፍቅራ ጓል ሂዋን ግን ዝተወሰነ ኪሎ ሜትራት ተጓዒዙ ናብ ጎፋ ካምፕ ብምኻድ ኣብታ ቦታ ይጽበያ። ለማ ኢንጂነር ለማ ማዕርጉ ተረሲዑ ለማ የፍቅር ሰው ወይ እውን ለማ የፍቅር ጥግ ማለት እውን ለማ ጫፍ ናይ ፍቕሪ ለማ ናይ ፍቕሪ ሰብ እናተባህለ ይጽዋዕ ኣሎ። ህይወት ሓደ ግዜ ከም ዝደለኻዮ ዘይኮነት ከም ዝደለይቱ ክትከይትግደደሉ ምኽንያት ስለ ዘለዋ ከም ዘለታ ክትቀበላ ኢኻ ትግደድ። ኣቶ ለማ ኣፍቃሪቱ ካብ ምጽባይ ዓዲ ውዒሉ ይፈልጥን። ንላዕሊ ንታሕቲ ግልጽ እናበለ ወላ ዓመታት እንተሓለፈ ከም ሓንቲ መዓልቲ ዝተፈለየቶ ገይሩ ክጽበያ ጀመረ። ወላ ዓመታት እንተሓለፈ ከም ሓንቲ መዓልቲ ዝተፈለየቶ ገይሩ ክጽበያ ጀሚሩ። ድሕሪ ብዙሕ ዓመታት ኣብታ ናይ ቀደም ቦታ ኮይኑ እናተጸበየ መንግስቲ ተቐይሩ ህንፃ ናይ ሰፈር ተቐያይሩ ብደስታ ዝበርሁ ዝነበሩ ወዝናይ ንእስነቱ ጠፊኡ ዕድመ ተወንጭፉ። እንተኾነ ግን እታ ንሓንቲ መዓልቲ ከምዘይላ ፈሊጡ ተስፋ ቆሪፁ ዘይፈልጥ ልቡ ሕጂ እውን ክትመጽኣ ኢሉ ይጽበያ ኣሎ። የዒንቱ ነዊሕ ይጥምታ ገዲፋቶ ዝኸደት ኣፍቃሪቱ ንምርኣይ ኣርሒቓ ናይ ቋምታ። ኣብታ ቦታ ኮይኑ ናይ ትማሊ ኣፍቃሪቱ ይዝክራ
ናይ መጻኢ ተስፍኡ ይዕንቱ ንዓን ምድላይ ነዊሕ ደልየን ግን ወይከ ፈጺማይ መጻእትን ካብ መዓልቲ ናብ መዓልታት ካብ ዓመት ናብ ዓመታት 20 ዓመት ኣቑጢሩ ግዜ ተቐያይሩ ብዙሕ ህይወት ተለዋዊጡ ናይ ልማ ኣፍቃሪት ግን ፈጺማይ መጻእትን ይዕንቱ ደለይኣ ሎሞ ናይ መጻእትን እንተኾነ ግን ዕድሚኡ ሙሉእ ዝተጸበየ ኣፍቃሪት ለማ ኣብ ሃገር ኣሜሪካ ኣብ ብርቱዕ ፍቕሪ ኣትያ ቆልዑ ወሊዳ ቤተሰብ መስሪታ ምዉቕ ህይወት ክትሕልፍ ጀሚራ ትርከብ ካብ ዕለታት ሓደ መዓልቲ ድሕሪ 22 ዓመታት ናብ ትውልድ ሃገራ ኢትዮጵያ ተመሊሳ መጸት ቤተሰባ ናብታ ን20 ዓመታት ዝተመላለሰላ ቦታ ሒዞማ መጹ ርሑቕ ኮይና ምስ ማዕደወት ደጊኡ ዝረስሐ ነገር ግን ውሽጡ ንጹህ ዝኾነ ገጹ ዝተጨማደደ ጭሕሙ ካብ ዓቐን ላዕሊ ዝነውሐ ዝተጸለለ ሰብ ረኣየት ብጣዕሚ ሰንበደት ይዕንታ ከኣምና ይከኣላን ናብኡ ቀረበት የዳ ውሒዛ እንግድዑ ጠፍጠፍ ኣበለቶ እሞ ለማ ናብኣ ገጹ ግልጽ በለ ኣነ ኣይፈለጥካንን በለቶ ይዕንታ ንብዓትና ተሓልባ እንታይ እሞ ይዓብስ ንብዓት ሓርገጽ ኮይኑ እንዶ ነገሩ እንተለለያ ኢላ ስማውን ነገረቶ እንተኾነ ግን ኣብ ገጽ ናይ ለማ ዝኾነ ናይ ሓጎስ ፈገግታ ይረኣየትን ኣይፈለጣን ምኽንያቱ ናቱ ንግስቲ ናይ ንእስነት ኣፍቃሪቱ ቅድሚ 20 ዓመት ኣብቲ ቦታ ንሱ ዝፈልጣ ንሱ ዝጽበያ ዘሎ ቅድሚ 20 ዓመት ዝተፈለየቶ ናይ ልቢ ኣፍቃሪቱ እምበር ኣብ ጎኒ ዘላ ጓል ኣይኮነትን ቅድሚ 20 ዓመት ዝፈልጣ ዝነበረ ጎርዞ ሕጂ ኣብ ጎኒ ዘላ ከም ዝኾነት ኣይፈለጠን ብትዝተ ጥራዩ ዘሎ ምጽኣ እታ ናይ ትዝትኡ ጓል ተመሊሳ ዋላ እንተመጸት ኣይፈለጣን ንሳውን ብዙሕ መዓልታት ተመላለሰት እንተኾነ ግን ጠቕላላ ክዝክራ ኣይከኣለን ምኽንያቱ ለማ ዝዝክሮ ቅድሚ 20 ዓመት ኣብዚ ቦታ ዝፈልጣ ኣፍቃሪቱ ጥራዩ ካልእ ዝኾነ ነገር ኣይዝክርን እዩ ኣእምርኡ ሓንሳብ ነታ ቀደም ዝተፈለየቶም ዝሓዘ ምስ ምንዋሕ ናይ ግዜ ምስ ጣዕሚ ናይ ህይወት ሕብራ ተለዋዊጡ ቅርጻ ተቐያይሩ ዝመጻእቶ ናይ ቀደም ኣፍቃሪቱ ፈጺሙ ምልላይ ሰኣና ኣብዚ ሕጂ ግዜ ኣቶ ለማ ኣፍቃሪቱ ንምጽባይ ኣብታ ቦታ ደው ካብ ዝብል ከባቢ 30 ዓመታት ሓሊፉሎ ህንጻታት ተሃኒጾም እታ ፍቕሮም ዝገልጹላ ዝነበሩ ቦታ ማእከል ጽርግያ ኮይና ተሃኒጻ ንሱ ግን ፈጺሙ ተስፋ ይቆረጸን ክሳብ ሕጂ ኣብ ኣሎ ኣብታ ቦታ ንግሆ ደው ምስ በለ ምሸት ንገዙ ይኸይድ እንተስ ብፍላጥ እንተስ ብፍቕሪ ገንዘብ ውሳኔ ሓንቲ መዓልቲ ዕድሚኡ ሙሉእ ኣብ ሕልፍ ከም ዝነብር ጌራቱ ትርከብ እንውስኖ ውሳኔ ምስ ተውዓል ከም ዘልዮ ከይሓሰብና ንውስኖ ኣብ ህይወትና ኾነ ኣብ ህይወት ከባቢና ዘለዎ ሰባት ዓብ ሓስያ ከም ዘለዎ ትመረካ ዓባይ ፍጻሜያ መጀመርታ ታሪኹም ዝተማዕኩ ፈጺሙ ድንጽው ኢል ንኸኣምን ኣይከኣልኩን ወትሩ በቲ ቦታ ክሓልፍ ከለኹ ንሓደ ደቂቕ ዝኸውን ደው ኢለ የጽጥምቶ ታሪኹ ከይጻፈፍኩ ልክ ዕለ 6 ወር 1 2021 ጽሒፈዮ ትማሊ ግን ስእሉ ወሲደ ናይ ቀደም ጸሓፍኮ ታሪኽ ደብተረይ ገንጺለ ናብኹም ከብል በቂዕ ኣለኹ ኣብ ኣለኹ ኣብታ ቦታ ፍቕርና ወትሩ እናዘከርኩ ሰሓቕ ጸወታና ኣብ ኣለኹ ኣብታ ዝገደፍክኒ ተስፋ እናገበርኩ ቅልቀል ክትብለኒ ወላ እውን ተተወድአ ተተዓዝር ዕድመይ ከም ኣይለ ኣለኹ ከምታ ናይ ቀደመይ መንደቕ ናይ ፍቕርና ሕብርታት ክደጋግም ኣነ ግን ኣነየ ቀጻሊ ዝደጋገም ጸሓፊ ረሓስ ዕቑባ ሚካኤል ኣቕራቢ ኤቨን ዳዊት ሕራይ እምበኣር ፍትወት ተኸታተልትና ንሎሚ ዘቕረብናልኩም መደብ እዚ ይመስል ተቐደስቲ መደባትና ንምዃን ሳብስክራይብ ሼር ላይክ ምግባር ከይርሳዕ ብኻልእ መደብ ክሳብ ንራኸብ ሰላም ቅነ